ንሓደ ሰብ ምግዳፍ። ሓደ ሓደ ግዜ ምፍቃር ማለት ንሓደ ምግዳፍ ማለት እውን እዩ። ድሕሪ ሕጂ ስለ ዘይትህሉ ወይ ሓልዮት ስለ ዘይብልካ ዘይኮነ፣ ብልክዕ ዝሓሸ ምዃኑ ስለ ዝፈለጥካ እዩ። ፍቕሪ ኩሉ ግዜ ምሓዝ ኣይኮነን። ፍቕሪ ማለት ቦታ ምሃብ ማለት እውን እዩ። ብዘይ ጽልኢ ምፍናው ወይ ምግዳፍ ወይ ብዘይ በደል ምኻድ። እዚ ከቢድ እዩ፣ ይጎድእ እውን እዩ። ግን ሓደ ብሱል ዓይነት ፍቕሪ እውን እዩ። እቲ ካልእ ሰብ ናትካ ከም ዘይኮነ ምፍላጥ። እቲ ሓቀኛ ፍቕሪ ድማ ምስትውዓል የድልዮ። ብሰላም ንኺድ። ነቲ ዝነበረ ዘሕለፍናዮ ግዜ ኣመስጊንና ንኺድ። ስለዚ ፍቕሪ ከምዚ እዩ። ሰሰናዩ።